ታሪኬን ቀያሪ ውበት ማንነቴን የጠራ። ሓሲብክሉ ዲኺ ሃንደበት እግርኺ ኣምሪሕኺ ናብ ስደት? Oh my God. ዋው። ዮ ወሳብ፣ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ፣ ተመሊሰ መጽአ እኒአኹ። ንሎማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሎ ቪድዮታት እኒኡ። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮታት ተመችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪድዮታትና። እስኪ ኣሕዋት መጀመሪት ቪድዮና ኮን እስኪ ኣብዛ ዘለላ ቪድዮ እስኪ ንጀምር። ሰሓቕ ዝመልኦ መዓልቲ ይገብረልና ይብለና ኣሎ። እስኪ ኣሜን ኣሜን እንዳበልኩም ኩልኹም እስኪ ንጀምር ላብ ቪድዮና። እስኪ ኩልኹም ኣሜን ኣሜን እንዳበልኩም ማለት እዩ። ሰሓቕ ዝተመልኦ መዓልቲ ይገብረልካ ተባሂልካ ኣሜን ኢኻ ትብል መቸም። በቃ ደስ በሃሊ ዝኾነ መዓልቲ ኢኻ ትውዕል። በቃ ኩሉ ነገር ገጥመካ ደስ ላበለካ ምናምን ተኾይኑ እስኪ ሓሳብኩም ለእስኪ ኮመንት ላገለጽኩም ንቐጽል እስኪ ላብ ቀጻሊ ዘሎ ቪድዮና። ንባዕሉ እታ ናይ ልቢ ኢሎም ዝብልዋ ኮስታይ እኮ ልቢ ኣይኮነትን። ቅርጺ መቐመጫ ናይ ጓል እያ። ኣብ ቅድማ ኣላ። ኣይትፈልጥን? ልቢ ሰበይ ገይራ እያ ቅርጺ ናይ መቐመጫ ትኾን። እዋ። ቫለንታይን ዴይ እታ ልቢ ንብላ? ተማም። ቀጻሊ ዛዕካ። ሸግ በራ። ቅርጺ መቐመጫ ናይ ጓል እያ እምበር። ኣይ ናይ ልቢ እዩ ከምዚ ዝበለ። ሕጂ ዝብሉ ናይ ዕድመ ጌርኩም ሲ መቐመጫ ኢኹም ተብዕሉ ዘለኹም እምበር ልቢ ኣይኮነን። ሲንግል ምስ መረሮ እዛ ነገር እዚኣ ይናገር። ንሲንግል ኣብቲ ሰብ ቸክ ግበርዋ። እቲ ቫለንታይን ገለ ቫለንታይን ዝበሃል ሰብሲ መጀመርታ ኣፍቃሪቱ ፍቕሩ ክገልጸላ ከሎ በዓል ፈሊጡ እንታይ ገደሸ እዩ ገዝኡ ኮፍ ዘይብል። ድንን ምስ በለት ቅርጺ ክስታይ እያ ኬፍ ስለ ዝሃቦ ብኣ ወጺኣ ክስታይ። ድንን ምስ በለት? ድንን ምስ በለት። መዓልቲ መቐመጫ ኢኹም ትሕልፋ ዘለኹም እዘን ፍቕራ። መዓልቲ መቐመጫ ኢኹም ትፈልጣ ማለት እዩ። ኧረ፣ ኧረ፣ ኧረ። ኧረ፣ ሲንግል ምስ መረሮ እዚ ነገር እዚ ይናገር ኣሕዋት ማለተይ። ሓደ ሓደ ግዜ ሲንግል ክመሮ ተሎ ጽቡቕ ይኾነ። እና እዛ ሓውና እዚ ከም ትሪኦ ዘለኹም መዓልቲ ፍቑራት ዝበሃል ነገር የለይ። እዛ ልቢ ትበሃል ቅርጺ ናይ መቐመጫ እያ ይብለና ኣሎ። እስኪ ሓቁ ተኾይኑ ሓሳብኩም እስኪ ኣብ ኮመንት ላዕረፍኩም እስኪ ናብ ቀጻሊ ዘሎ ቪድዮና እስኪ ንኸድ። እቶም ፍቕሪ ዘሕለፍኩም መልሱ ይብለና ኣሎ ብዝለለ። እስኪ እሺ። ኤለን፣ ኤለን። መዓን ዶ፣ ሕጂ ሲ ወዲ ሃይለስ ብሕጂስ ከተፍቅር ፍቕሪ መደብ ድዩ? ሶሪ። ከመይ ፍቕሪ? ኣይጸናሕኩን። ሽንቲ ቤት ገጢመ። ኣይጸናሕካን ድያ? ያ፣ ሽንቲ ቤት ገጢመ። ፍቕሪ ከፍቅር ኣይግድን። ማእመን ደኣ ኮይኑ ክነብር እኮ። ሕጂ እሞ ኮይኑ ማእመን ኮይኑ። ሕጂ ግን ሕጂ እንታይ መስለካ? ኣይህሉን ፍቅር ይኸውን ማለት እዩ። ከፍቅር፣ ተፍቅር ስለ ዝበልካ ዲኻ ተፍቅር ዋላስ፣ ዋላ ፍቕርስ ዋላ ባዕሉ እዩ? ከመይ ባዕሉ ድዩ ዝመጸካ ፍቕሪ ዋላስ ከፍቅር ስለ ዝበልካ ጥራሕ ተፍቅር? ፍቕሪ ሕጂ እንታይ ድዩ ዝብልካ? ሕጂ ብዙሓት ሰባት ኣነ ከም ዝርዳእኒ ማለት እዩ፣ ዳርጋ 70% እንተበልካ ፍቕሪ ባዕልኻ ኢኻ ትሰርሖ ይብሉ። ገሊኦም ከኣ እቶም 30% ከኣ ፍቕሪ ሃንደበት እዩ ዝብሉ እውን ኣለዉ። ሃንደበት ርኢኻ ሓንቲ ጓል ከተፍቅራ ትኽእል ኢኻ። እቲ ዝበዝሐ ፐርሰንት ግን ብምልምማድ እዩ እቲ ፍቕሪ ዝመጽእ። ብቻ ከም ዝበሎ ምስኪን ስማያ። ኣነ መጀመርታ ፍትወት ተሕድር ኣብ ልዕሊ ሓደ ሰብ፣ ሽዑ ዝኾነ ዓይነት ስምዒት ክስምዓካ ይጅምር፣ ብዛዕባኡ ክትሓስብ ትጅምር፣ ብዛዕባኡ ክትሻቐል ትጅምር፣ ብዛዕባ ታሪኹ ክትሰምዕ ጽን ኢልካ ትጅምር። ብኡ ንብኡ፣ ብኡ ንብኡ እንታይ ይኸውን ኣለኹ እንዳልካ ኢኻ ትኣትዎ ባይዘወይ። እንታይ እዩ ዝኸውን ዘለኹ? ዋ፣ ደሓን እንዴ፣ ገለ ኢኻ፣ ደሓን እንዴ። ዋ፣ እምበር ደኣ ንኤ ገለ ኢኻ ትብል። ከምኡ እንዳበለ፣ ከምኡ እንዳበለ፣ ባይዘወይ፣ ከምኡ እንዳበለ እዩ ዝምስረት። ከይስምዓና። ወዲ ሃይለ ጽቡቕ ኣገላልጻ እዩ ገሊጹ። እስኪ ኣብ ፍቕሪ ዝጸናሕኩም ሰባት ተሃሊኹም ሓሳብኩም ኮመንት ተትገልጹ ብጣዕሚ ደስ በሃሊ። ምኽንያቱ ሞር ኤክስፐሪንስ እኒአኩም ንስኹም፣ ፍቕሪ ከመይ ጌርካ ትሕዞ፣ ከመይ ጌርካ ኣሲርካ ትሕዞ ምናምን ምናምን ልብል። ንሕና ለካባኹም ንምሃር ስለ ንኽእል እስኪ ሓሳብኩም ኮመንት ላገለጽኩም ንቕጽል። እስኪ ናብቲ ቀጻሊ ቪድዮና። እስኪ ኣብዚ እኒኣ ሓፍትና ኣዝልቐለይ ትብለና ኣላ። እንታይ ከዝልቐልኺ ይብል ኣሎ። እስኪ እንታይ እዩ ኣዝልቐለይ ኢኻ ነውራም? ኣዝልቐለይ! ቁርፅለይ! ዋ፣ እንታይ ከዝልቐልኪ? ኣለኹም ኢለ፣ እዚኣ ባሂለ ኢኹም ኢላ ደሪፋ። ዋይ። እንታይ ከዝልቐልኪ ንገርዮ። ዋ። ዋይ ኣበባ፣ ዋይ ኣበባ እንቋዕ ኣይትሰምዕ፣ ዋይ ኣበባ እንቋዕ ኣይትሰምዕ። ኣበባ ሃይለ ነዚ ተትሰምዖ ከመይ ብሓጎስ ፍንጭሕ ምበለት። ኣበባ እንተትሰምዖ ነራ እሞ ጽቡቕ ገራ ብሕጭርጭርጭርጭር መበለትኪ ነራ። ባዶ ክነግረኩም፣ ኣበባ ተትሰምዖ ነራ እዚ ደርፊ ዕልል ምበለትለይ ነራ። ኣቲ እንታይ ዕልል ክትብል ዳይ? ኣያያያያያያይ ምበለት ነራ እምበር፣ ህይ ምበለት ጽቡቕ ገራ። ኣዝለቐለይ ማለት እንታይ ማለት እዩ ኣሕዋት? እስኪ ሓሳብኩም ኮመንት ጸሓፉለይ። ኣነ ኣዝለቐለይ ብኻሊእ እየ ዝፈልጦ። ነውራም፣ ንምንታይ ንከምዚ ዓይነት ኮሜዲ ትሰርሓ ደጋ? እስኪ ንቐጽል እስኪ ናብ ቪድዮና። ጓል ክትጸልአካ ኮላ። ኢድካ ባትሓዛ። ሓቂ ስምዓ፣ ተሓጸብ። ኣነ ግን እኮ እየ ነብሰይ ተሓጺበ መጺአ። ወይለኹም ዳ ደራርብ ዝደሓረኩም። ደሓር ክትፈልጡ፣ እዞም ሲንግላት እዮም። ኣንተ ተሓጽብ እንዶ፣ ከይተሓጸብካ ዲኻ ክትበልዕ? ኣንተ ተሓጺበ እየ መጺአ። ደሓን ንስኻ ተሓጸብ። እንታይ መርዓውቲ ዘይምኽባር። ተሓጸብ እዩ። ከምዚ እንድሕር ሒዝካ መጺእካ ተረክብ። ከምኡ ጌርካ በትሪ። እንታይ ድዩ? ተሓጸብ እኮ ኢለ። ሓቃ ጽሬት ኮን ነብስኻ። ትኾሪቦም። ከምዚ ጌራ ተኾልሰ እያ ንዓኻ ተሓጸብ ኢላ ሰይዳትካ። ህዋ። ኣንታ ንዓርክብ ግልትና ጓደኛ። ደስ ይበልኩም በሉ። ትኾሪቦም። ኣንታ ንዓርክብ ገዲፍና ጓደኛ። ደስ ይበልኩም በሉ፣ ተሓጺብና። ንዓጅብላ። ቁረስ ከሪ። እንታይ ደኣ ክደምድኻ? ዋ፣ ኣንዳ ከይርብሸኩም ኢለ እምበር ብንግሆ እንዴ ተስየ። ከመይ ሓዲርኩም? ኢቲ፣ ከመይ ሓዲርና? እንጠልካ። ዋ። ኣዲያረን ጽቡቕ ሓዲርና። ዋላ ኣብቲ ቁርስስ ኣይትዝክሩና? ገዲፍኩምና ኣብቲ ቁርሲ በቃ። ኣብ ፍቑራት ማእኸል ኣይትእተ ብሮ፣ እስኪ እዚ እኮ ናይኻ ችግር እኮ እዩ። ማለት ንምንታይ ትኣቲ? እሶም ብሰላም ላተኾላለሱ ክበልዑ ምናምን ምናምን ደልዩ፣ እስኻ መጺኻ ኢድኻ ከይተሓጸብካ ሕውስ ኢልካ እዛ መሬት። ንምንታይ? ዋ፣ ክኾነ የብሉ ኣሕዋት። ሕደጉ፣ ኣብ ማእኸል ፍቑራት ኣይትእተዩ። ሲንግል ተኾንካ በቃ ኣማርር ስኡኻ ኮፍ ኢልካ ተማርር ኔካ እምበር ንምንታይ ኣብ ማእኸል ፍቑራት ትኣቲ? ህዋ፣ ተኣምር እዩ እቶም ሰባት። እስኪ ሓሳብኩም ኮመንት ላገለጽኩም። እስኪ ኣብዚ ናይ ዳዊትና ናይ ዲያና ናይ ሕሉፍ ፍቕሮም ቪድዮ ብጣዕሚ ደስ ደስ ዝብል ዝተመቸየኒ ቪድዮ ሒዘልኩም መጽየ እኒአኹ። ኣይተሕምኒ በልዮ ይብል ኣሎ እዚ እስኪ። እዩ ዘሕምመክ ንዓኺ? ዴቨይ። ሕቢ። ልቢ ይሕመኒ ኣሎ። እንታይ እዩ ኮይኑ? ኣይትሕመም እንደ በልዮ ጓለይ። ኣይሰምዕን እዩ፣ ዘረባኻ ግን ይሰምዖ እዩ። ዋይ፣ ንቻኩር ከይሰምዖ ዶ? ኣረ፣ ኣብዚ ፍቕሪ እዚ ነይርካ። ይሰምዖን እዩ። ንማንም ሰብ ኣይሰምዕን፣ ንዓኻ ጥራይ ይሰምዕ። ኣይ፣ እንታይ ክትዋሪ ደኣ ከምዚ ክትርእዮ ነይርኩ። ወይ ጉድ። ኣይትሕመኒ በልዮ፣ ሓሪፍቲ እያ፣ ደስ በሃሊት እያ እዚኣ። እስኪ ንቐጽል እስኪ። ማለት ካብዚ ፍቕሪ እዚ ወፂኦም ለለ፣ እስኪ ኣብዚ ካልኣይቲ ቪድዮ እኒኣ ንርኣያ እስኪ። ተኪፍካኒ? ውይ፣ ኣንታ ጡብ ሒዝካ ኣለኻ ልበይ ኢለካ። ወዳ ኢለ። ኧረ፣ ነይ። ዋይ። I love you. እውይ። ኣንታ እንታይ ኢሉ ገይሩሎ? ሚቱ ፍቅር። ከመይ ኣለኹ? ከመይ እንታይ ዓይነት ባህታ ፍቅር ኢለ ትፈልጦ ዶ? ወዳ ኢለ። ተሃዊኸ ምሽ? ከምዚ ናይ ሮማንቲክ ጌርካስ ካልእ ትርፍካ ቪድዮ ከፊትካስ ውድቕ ክትብል ነይርካ ጽጥሕ ኣብቲ ሜረት። ካብዚ ፍቕሪ እዚ ውፅእ ኢሎም ናብዚ፣ ማለት ደባሪ ምባእስ ማለት እዩ፣ ብጣዕሚ ደባሪ ሰብ ክባእስ ከሎ ብጣዕሚ ደባሪ ኣሕዋት። እስኪ ኣብዚ እኒኦ ኣብ ግዜ ሓዘንካ ኣብ ጎንኻ ክኸውን ዘይኽእል ሰብ ጨካን ሰብ ጥራሕ እዩ ትብለላ ንዳዊት እዩ እዚ። እስኪ ንረኣዮ። ናይ ዳዊት ግን በንጻሩ በቃ መን ኣበይ ኢኹምኒ ኣብ ጎና ነይረ ድየ ኣይነበርኩን ከመይ ጌርካ ትፈልጥ? በንጻሩ በቃ ራእይዎ። እቲ ጌጋታት ክትእርም ክንትብገሲ መመሊስካ ጌጋ። ኣነ እርግጠኛ እየ ንዳዊት ከምዚ ኣብዚ ማስ ሜድያ ከም ትፈልጥዎ ለባም፣ ዓቃል፣ ፈቃሪ ከም ትፈልጥዎ። ሓንቲ ጓል ኣንስተይቲ ከዓ ከም ዝትብልዎ ዘለኹም ሰባት ኣብ ጎና እንተሃልዩሲ ካብኡ ዘፍሊ ምኽንያት እንታይ እዩ ዘለዎ? ሓንቲ ነገር የለን። በርከስ ኩልና ደቂ ኣንስትዮ ከም ንፈልጦ ወይ ከም ንደልዮ ንሕና ፈቃር፣ ሓላይ፣ ጸዋር ወዲ ኢና ንደሊ። ከምኡ እንተኾይኑስ ንምንታይ ኣነ ካብ ዳዊት ይፍለ? በጃልናኩም ዝተኻእለኩም መጠን ኣሕዋተይ ማዕረይ፣ ያ ዲያና ንዳዊት በዲላታ እያ ትብል ዘረባ ጌጋ እዩ፣ ሓሶት እዩ። ኣነ ንዳዊት ኣይበደልክዎን። ጃስት ኣብ ግዜ ናይ ሓዘን ናይ ሓወይ ኣብ ጎነይ ስለ ዘይኮነ፣ ካብኡ ክፍለ ወሲና ማለት እዩ። ከም ዝበልኩም ወፂኡ እውን ግብረ መልስታት ክህብ ክፍትን እዩ። ኣነ ጸገም ትበሃል የብለይን፣ ዝሓተተኒ ሕቶታት ክምልስ ይኽእል እየ። እምበርከስ ኣብ ሓቂ ጠጠው ኢለ ስለ ዘለኹ ማለት እዩ። ክንደይ እውን ይፈልጥ እዩ። ቀንዲ መባእሲ እየ ምኽንያት ኣብ ጎኒ ሓዘን ናይ ሓወይ ኣብ ጎነይ ስለ ዘይኮነ፣ ኣብ ግዜ ናይ ሓወይ ሓዘን እዩ ዝፈልጦ ሰብ፣ ኩሉ ሰብ ዝፈልጦ ነገር እዩ እዚ። ከም ዝበልኩኹም ክዛረብ ኣይሓሰብኩ ነይረ ብዛዕባ እዚ ነገር እዚ፣ ግን ካብ ኮነ ንኹሉ ግብረ መልሲ ክህብ ኢለ እየ መፅየ። ሶ ምኽንያት ካብ ዳዊት መፈላለየ በሪሁልኩም ክኾን ተስፋ ይገብር። ኣይበድልኩም። ኩሉ ግዜ ዝዛረቦ ዘረባ እውን እንታይ እዩ? ሳዕና ኣረዳድኣኻ ተፈላሊኻን በዲልካ ክትፈላለ ከለኻን ሓደ ኣይኮነን እየ ዝብል ኩሉ ግዜ። ናይ ወትሩ ዘረባ እዩ እዚኣ እያ። ሶ ሰሰናይ ንዓኹም። ቁርብ ስምዒታዊት ኮይነ ኣይ ነው። ነገራት ስምዒታዊት ዝገብሩን ኣይ ዶንት ኖው። እስኪ ብቻ ናይ ዲያና ሓፍትና ከምቲ ዝሰማዕኩሞ ይመስል፣ ግን በቃ ኣብ ጎኒ ሓዋ ኣብ ሊብያ ምናምና ሞይትዋ ሓዘን ነይርዋ። ዳዊት ደሞ ኣብ ጎና ኣይኮነይ፣ ብስንኪ እሱ እዩ ኣነ ተፈላለየ እያ ትብለና ኣላ ዲያና ሓፍትና። ግን ኣነ ምን መስለኒ ማለት ምርድዳእ እኮ ጽቡቕ እዩ። ንምንታይ ከምዚ ጌርካ ዘይመጻኻ? ንምንታይ ኣብ ናይ ሓወይ ሓዘን ዘይመጻኻ ኢልካ ትሓቶ እሞ ነቲ ወዲ ካብኡ ማለት እሱ ንባዕሉ ምኽንያት ይህልዮ። በዚ ምኽንያት እሱ ተረዲኻ ኣብ ምትዕራቕ ባእሲ ዘይምፍጣር ጽቡቕ እዩ ነይሩ። ብቻ እስኪ ከምቲ ትሪኦ ዘለኹም እዩ። ዲያና ከምቲ ዝሰማዕኩሞ እዩ። እስኪ ላብቲ ቀጻሊ ቪድዮና እስኪ ንኸድ። ሞኒካ። ኣንቲ ሰንበተ ኸይዳ ነዚ ለኹሳስ መሸኒት ፍንጭርት ኣልቦ ኣብዛ ዝሓጸረ ግዜ በዛ ጋውና ተደፊሩ ካብ ኤርትራውያን ናብ ሓበሻ ምሉእ በኪሉ ዘሎ እዚ መትሎ ኣልቦ ኣብዚ ውሽጢ ሓጺር ግዜ ሎመዓልቲ ካብዛ ላይፍ ምስ ወጻኹ ስእሉን ዶኩመንቱን ከተምጽእዮ። ኣዋ። ለኹሳስ ኢኻ። ኢትዮጵያውያን ደግሞ ተባበሩን። እቺ እከክ የምትመስል ዝንጀሮ። እዚኣ ጸርፈና፣ እዚኣ ጸርፈና። ተኣምር እዩ ትምሳል፣ ተኣምር እዩ፣ ተኣምር እዩ። እዚኣ ሰብ ሰሚ ገይራ እያ ሰብ ትጸርፍ። ኣነ እኮ ሓደ ሓደ ግዜ እኮ ይገርመኒ እኮ እዩ። ህዋ። እስኪ ንቐጽል እስኪ ላብቲ ቪድዮ። ጉምቱ ሓወይ፣ ቀልጢፈ ክመጽእ እየ። ብዝወጻጻ እዚማ ቆርሲ ቆሪስካ ኢኻ ክትመጽእ እምበይ ቀልጢፍካ ኣይትመጽእ። ህዋ። እዋይ ጥራያ፣ እዋይ ጥራያ። ኣቲ፣ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ ባረኸ? ወይ ጉምሳስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ። ቀይርያ። ፓሪ፣ 10 ፓሪ ሃሊኺ ተሸፋፊንኪ ክትኸዲ እኒአኪ። ህዋ፣ እንታይ ማለት? ኣየ፣ ኣጋርኪ ከይሓምሸሽኩኺ? ንሕና ምስ ሓውና ኢና። ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እኒኦ፣ ኣዚዞሙና። ወዲ ዘርኡኸ? ኣዚዞሙና ዲኻ ዝበልክቲ? እዋ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ከም ደልየኒ? ካሊእ ነገር ደልዩኒ እዚኣ ዝኣዘዘኪ ካሊእ ነገር ደልዩኒ። ቁርሲ ኣብሊዑ ክሰደኪ ደልዩኒ። ህዋ። ከመይ የዒንቶ መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ህዋ። ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትንኦ? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? ኣሃ። ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። እወ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርቶ እዩ? ጨቋቕ በቃ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ። ብጣዕሚ። ወይ ጉድ። እስኪ ንቐጽል ስላ ቪድዮና። እስኪ ኣብ ዝለለ ፍቕሪ ሓበሻ ብጸወታ ይብለና ኣሎ። ኬፍ ኣለኩም? ዋነ ሰሚል እኮ ዳሕቲ ክሎ ሰሚል፣ ሰሚል ክለኸ? ኦኬ፣ ሓደ፣ ክልተ፣ ሰለስተ። ትሽዓተ ናባይ ፍሉጥ። ኳሓ ክብል እየ። የስ ያኽ። ኦ ማይ ጋሽ፣ እውይ፣ ንዓይ ፋራ ጌርካኒ። ኣብ ቅድሚ ኣምላኽ ዘይረኣኹ፣ ኣነ ፈልጦ እየ፣ ብእውነት ፈልጦ እየ። ስለምንታይ ደኣ ክፈቅድ ጸኒሐ? ናይ ከምዚ ኣነ ስራሕ እዩ ነይሩ፣ ብእውነት ከም ስራሕ እዩ ነይሩ። ኣኽም የስ ኤርክን ዓንሱ ተገሪሙ እዩ። What? ኣነ ምስ ከመይ ጌርካ? ከመይ ጌርዋ እዛ ጉዳይ፣ ጋይስ? ወላዲተይ ኣነ ደሓን ጽቡቅ ጌራ ትጻወተኪ፣ ጽቡቅ ጌራ ፈቅድ እየ። ትሽዓተ ናባይ። ሕራይ እዚኣ ክትቀጽዓኒ እንዲኻ ኣነ ሽዑ ሪኣ ግን ኣነ ዘይረኣኹ። ኦኬ፣ ሽዑ ግን ኖ ምዕማት። ከምዚ ኢልና ሓደ፣ ክልተ፣ ሰለስተ። ኦኬ፣ ግን ንዕባ ስዒረ ክፋ እዛ ቀዳመይቲ። እወ፣ ንኩልሽ። ሓንቲ ላትኒ። ኣይ፣ ና። ኖ፣ ትሽዓተ ናባይ፣ ባይ እኮ ጋይስ፣ ተድኹም ኣላ። ብመን? ፍቕሪ ሓበሻ ብጸወታ ሓሪፍ እያ፣ ከምዚ ትሪእዎ ዘለኹም እዩ ንመስል። እስኪ ንቐጽል እስኪ ናብ ቪድዮና። እስኪ ኣብዚ ለለ ሓውና ዓውቸ ጋውና ብልበሃል ትፈልጥዎ። ርሑስ ጋማ ብጣዕሚ ምስ፣ እስኪ መርዓ ተመሪዑ እኒኦ። እስኪ ንረኣዮ እዚ ቪድዮ። መርዓት ሕሎ ኣይዕምባ። ፖው፣ ኣውቸ። ኣንቲ ወለላይ መሳይ። ማርያም ነጢዖምላ ኣውቸ ብጣዕሚ። ምዛሙት ማች እዮም ገይሮም በቃ። እስኪ ሓውና ዓውቸ እኳዕ ደስ በለካ፣ እኳዕ ላብዚ ነገር እዚ ኣብፀሐካ ላኣልናዮ። እስኪ ኮመንት ንፀሓፍ እስኪ። እስኪ ንቐፅል እስኪ ላብቲ ቀፃሊ ዘሎ ቪድዮና እስኪ። ኣብዚ ለለ እስኪ ተኻራይ ድያ ወይስ ሰብኣይ እያ ትደልያ ኣላ ይብለና ኣሎ። ኣቤት። ዝካረ ገዛ ኣሎ? እወ። በዓል ሓዳር ድኻ በይንኻ ኢኻ? በይነ እየ። በል ኣርባዕተ ሕግታት እኒዋ ክተማልእ። እሺ። ናይ መጀመርያ ሽንቲ ቤት ኣብ መዓልቲ ሓንቲ ግዜ ጥራሕ እያ ትእቶ። ካልኣይቲ ድማ ቡምባ ኣብ ሰሙን ሓንቲ ግዜ ኢኻ ትቐድሕ፣ ንሳ እውን ኣነ ተቐዲሐ ጥራሕ። እሺ። ሳልሰይቲ ድማ ድሕሪ 1 ሰዓት ምሸት ምንኩሕኳሕ ኣይፍቀድን። እሺ። ራብዐይቲ ድማ ልቺ ካብ 2 ሰዓት ንንየ ምብራህ ኣይፍቀድን። ፖሊስ ጣብያ ድየ ዝኣቱ ዘለኹ ዳ? ሓንቲ ሻዕ እማ ውደአኒ። እሺ። ካብኡ ከዓ ካብዛ ሕጂ ሰዓት ንንየ ሒዝካዮ እንተኣቱ ሓደሽቲ ኣቕሓታት ኣብ ፍርቂ ኢና። ሓዳር ድየ ክገብረልኪ? ተዓደላ እዚኣ። ኣብዚ ጠራሕ ሽማግለ ዘይልእኽ። እዋ። እዚኣ ደፋር እያ ማርያም። እዚኣ ሓዳር ድያ ደልያ ወይስ እንታይ እያ ደልያ? ተኣምር እዩ። ድንግልናይ ትኸላኒ። በቃ እስካ ሕይስ ምንም ዓርኪ ገለ ምናምን ችግር ኣይሓስብን። እውይ፣ ድንግልናይ ትኽልአኒ ይብለካ ኣለኹ። ኣነስ ይብለካ ኣለኹ። ስቕ ኢለ ተኣንዴ ፈጣሪ ክሳብ ንዓኽ ትመስል ዝህበኒ፣ ስቕ ኢለ ተኣንዴ ፈጣሪ ድማ ሓያል ይህብኒ። ወይ ጉድ። ኣቤት። መን ድለ? መን መሲልካ ትማሊ ኣብቲ ዓራት እሺ? ሰዓት ፈገሪትካ ኸድካ ኣለኻ። ክመጽእ ይኾን ዳ? ንምንታይ ሰዓት ትብለካ ዘላ? ኣይኮይ ትፈልጥያ እንድሕር ንጓል እኮ እዩ፣ ጓል ሓትና ትወልዳ እኮ እዩ። እንታይ ማለት እዩ? ኣይተረድአኒ። እዚ ማለት ነሞይስ ሓፍታ ማለት እዩ። ንጓል እሞይ ሓፍታ ዶ? እወ። መንዲል፣ ንዳገም ዶ? ወዲእወን እዩ ዝርጉም እዩ፣ ወዲእወን እዩ። ህዋ። ዕቁብ ጀሚርና ነርናስ፣ ንሳ ወዲኣ ተዓቁብስ፣ ሕዚ ዶ ካብ እንደገና ንድገማ ዶ ተዓቁብ እያ ትብል ዘላ። እወ፣ ዕቁብ እዩ ማለት እዩ። ዝርጉም። እንዳ ዓራት ድዩ? እንዳ ዓራት። ኣቱም ገዓመና እንታይ ደኣ ጋሻ ተባህሉ? ካብ ዝተለመደ እቲ ዓራት ዶ? ካብ ዝተለመደ ንዓይ ትፈልጦ ዶ ዝተለመደ? ዋ፣ ማይ ሃኒ። ናይ ሎማዓንቲ ቀይሕ ኣይመፅእን እዩ። እንዳ ዓራት ድዩ እዚ? ኣንቱም ዓመና ዘለኻ ኮንኩም። ትፈልጥዎም ቅድሚ ሕዚ ዝመፅኡ ይፈልጡ? ነዚኦም፣ እዞም ጅግና ሰብኣይ እዚኦም። ዋ፣ እዚኦም ማለት እኮ ቀያሕ፣ ቀጣን፣ ጸላምን፣ ቀጣንን ነጋድን። ክንደይ የመላልስ። እንዴት ዝኣክል መስርሑ ጅግና እዮም እዞም ሰብኣይ እዚኦም። ማይ ሃኒ ይመሳሰሉ ዘሎ። ኣነስ ድንግልና ኣይትኽለኒ ይብለኩም ኣለኹ፣ ደገ ሓዲረ ኣይፈልጥን። ደገ ሓዲረ ኣይፈልጥን መስለኒ። ኣጢኹም ኣርእዩኒ በይዛኹም። እወ፣ ኣጢኹም ኣርእዩኒ፣ ንዓይ ትፈልጡኒ። ኣሃ፣ ንዓይ ኣይፈለጥኩኹምን። ኣይፈለጥኩኹምን፣ ተጋጊየ መስለኒ። ተጋጊየ። ኣታ ተመሳሰል። ተጋጊየ ዛጓይ። ማይ ሃኒ። ድንግልና ኣይትኽለኒ ዛጓይ። ኣተ ፍጥነሊ። ተዝፈልጦም ዳ። ንዓይ ምሽምሽ ኣረጊት። ንዓይ ፋራ። ንዓይ ምሽምሽ ኣረጊት። ንዓይ። ኣታ ርጉም ዝኹሉ ደቂ ኣንስትዮ ወዲእኻ ንስኻ ስለለ። ዋይ። ከምዚኣ የላ፣ እስኪ ንቐጽል እስኪ ናብ ቪድዮና። ፍረ ዘይትረኽበሉ ሕልፊ። ከመይ ወዲና ሕዳር እትካታ? ሓዳር እንደ ገይሩ። ከመይ ወዲና ሕዳር እትካታ? ኣታ ከመይ ረሳሕ መልሓስካታ? ናብ ሓዊ ትኽትለነታ። ሓንቲ ሓዊ ኢልካ ድምድም ተብሎ። ሕርጎት ሓዳር ምስ ገበረ እንድዩ ወይ እንዳዛረብ ዝኸብዞ። ክስታይ ዘይንገብር። ሓንቲ ሰበይቲ ዘይነምፅእ ንኽልታን። እዚኣ እባ ፅቡቕቲ ሓሳብ። ተኽለና እኮ ሓንቲ ሰበይቲ ንኽልታን። እኽልቲ ብስሩ። ብፕሮግራም ንስኻ ትወልደላ፣ ኣነ ይወልደላ። ንስኻ ትወልደላ፣ ኣነ ይወልደላ። ወጪ መዓር። ጽቡቕ ሓሳብ። ንስኻ ዘውፅኻዮ ወፃኢ፣ እወ። ኣነ የውፅኦ። ኣነ ዘውፅኽዎ ወፃኢ፣ ንስኻ ተውፅኦ። በቃ፣ ምሕዚ ፕሮግራም ሰነውፅእ፣ ፕሮግራም ነውፅእ። ፕሮግራም ነውፅእ። እወ። ሓንቲ ወዲ ዓመት ምሳይ ተኾይና፣ ሓንቲ ወዲ ዓመት ምሳኻ። ሓንቲ ወዲ ዓመት ምሳኻ፣ ካብኡ ምሳኻ። እያ። ካብኡ ግን ደስ ደስ ተይሉ፣ ሰለስተ ወዲ ዓመት ምሳኻ ክገብራ ይኽእል እዩ፣ ደስ ተይሉ። ስስዕ። ሰለስተ ወዲ ዓመት ምሳኻ ክትኸውን? ከይመጸት ከምዚ ኢላ ሰሳዕሳዕ ዝበልካ ደኣ፣ ምስ መጸት ከኣ ከመይ ኢኻ ትስዕ? በቃ ደሓን፣ ፋሲካ፣ ፋሲካ ግን ግዴታ ምሳይ እያ። ፋሲካ ምሳይ እዋ። እንታይ ባ? ኣንታ ምሳይ እያ ትኾን ኢለካ። ኣታ ገና ይመጽእ እዚ። ምሳይ ባ ይብለካ ኣለኹ። ኣንታ ፋሲካ ምሳይ። ምሳይ ብሱር ፋሲካ። ገና ጓል ይመጸት ከምዚ ልተዋስኹም ምስ መጸት በቃ ካሊና ንርኢ ካባኹም። እስኪ ንቐጽል እስኪ ናብ ቪድዮና። ሃመማ ብልዒ ገለ። ዋ፣ ብልዒ ለይበልኩ። ሃመማ ውሒጥኪ ዲኺ እየ ዝበልኩ። ኧረ ፕሊዝ ትደግሞ ኣለኹም። ዓይነይ ሕደፍዋ ይዶ። ዋ፣ እንታይ ኢለ ለምለም ዓይነይ? እንታይ ኢለ? ዋ፣ እንታይ ኢለ እያ ኣነ? ዳንኤል ወዲ፣ እንታይ ኢለ እያ? ስምዒ እስቲ ጓለይ። ናነታትኪ ርኢኺ ነይርኪ ዶ? ናነታትኪ ከ ታይ እዩ? ዋይ ዋይ፣ ትፈልጢ። ኦኬ፣ ሜንስትሬሽን? ኣይመስለንን። ዋይ፣ እንታይ ዶ መጺእኒ? ዋይ፣ ንሱ ይመስለንን፣ ንስኸ ይመስለንን። ዋይ፣ መን ደኣ እዩ ተሓታቲ? ዋይ፣ ብስሩ፣ እንታይ ንብሎ? ሓቢርካ ምሕዳር እንታይ ዓይነት ነገር ከም ለምጽእ ትፈልጡ ዶ? እንታይ ማይ ጨኒቑኒ እኮ እዩ። ኣያ ግደፍ እንዶ ኣይተጨናንቃ። ጥንሲ እውን ኮነ ክኾን ይኽእል እዩ። ዋይ ጥንሲ ባ ምኾነ ደቂ ደቀይ ስዕም መበልኩ ስቕ ኢለ። ኖ፣ ኣነ ተጠኒሰ ኣብ ኣሜሪካ እየ ክወልዶ ዝደሊ። ኣብ ኣሜሪካ እየ ዝደሊ። እምበኣይ ዋላ ማንታ ይኹን ኣሜሪካ ንዝዓቢ ቆልዓ እንታይ ጸገም እኒኦ? ክትሓዝስ ልምለው ዓይኒ ድቂ ኮንካ ሰብዛ ከብዳ ኣትይ ትትይ። ግን I'm sure ኣይጠነስካን። ናቱ ሽንፈት። ሰነፍ። ሰነፍ። ስቕ ኢልካ ተሓቋቕፍካ ምሕዳር ጥራሕ። ቆልዓስ ታይ በሃላይ? ዋይ፣ ቆልዓ ደኣ ጸጋ። ወዲ ተኾይኑ ከዓ ጸጉ። ኖ፣ ኣነ ጸጉ ኣይብሎን። ኣቲ ጥራሕ ኣሜሪካ ከድኪ ውለድዮ እምበ ይብለኪ ኣለኹ። ድሌትኺ። ዋላ ጽርግያ ውልዮ። እንታይ? ዋ፣ ኣነ ነጊረኪ እኒኦኹ። በዛ ጥንሲ እዚኣ ኣሳቢብኪ ኣሜሪካ ንኺድ ገለ ገለ ከይትብልኒ። ዋላ እንድሕር ጠኒስኪ ኮንኪ እውን ኣብዚ እዩ ዝውለድ፣ ኣብዚ እዩ ዝዓቢ። ማለት? ዋ፣ ወይለይ ወዲ ዕብዲ። እንታይ ይብለካ? ዋ፣ ኣታ ሓሳድ ኢኻ። ሓሳድ። ካብ መኣዘ ልምፀኻዮ ባህሪ እዩ እዚ። ክሓልፈልና ይደሊ። ዋ፣ ዕድል ካበላሽኻ ስነ ዕድል ወድኻ ከተበላሺ። ኣቶም ሕደጉማ፣ ዓድኻ ልመስል የለ። እወ። ማለት? እሞ። ዓድና ልመስልማ የለ። ግን? ካሊእ ዓዲ ኩሉ ጽቡቕ እዩ። ሰላሙስ? ወይ ጉድ፣ ዘርኣ ብሩኽ። እስኪ ንቐጽል እስኪ ናብቲ ቪድዮና። መን ቤስ ጀንጃኒ ትብለና ኣላ ኣብዚ ናይ ሓፍትና። እስኪ ንረኣያ። እሺ፣ ሕዚ እንታይ ኢና ንጫወት? መን ቤስት ጅንጀና ጀንጀነ እዩ። ኣነ ይጅምር ኣለኹ። ካብ ኮሜንት እና መን ቤስት ነይሩ ጸሓፉልና ኢኹም። እሺ። መዓረይ፣ ታማ ስልኪ ምልዓል ኣቢኻኒ፣ ትወድቕ ተላ ብሸራ ተልዕላ። 0 እዚ ካብ 10። ፍቕረይ ናተይ፣ ላማ ሓዝኪ ዲኺ ኣቲኺ ናብ ልበይ? መሊጥክኒ እኮ ጫህሚ። ሓቁ እዚኣ። ወዲቓልካ። ኣይዞ። ኣይ፣ ኔጌቲቭ እዚ። እሺ። ቁሩብ ተግባሪ። ሰላም ድዩ? ኣዳሚጽክዮ ክትኾኒ ልበይ ተስፋ ይገብር። እዚ 0፣ 0። በቃ፣ በቃ፣ ጅንጀና፣ በቃ። በቃ፣ መዓረይ፣ እኹን ከይትወጺ። ምንም ኣይኮን። ኣረ፣ ተጋሩ ድያ፣ ተጋሩ ብጣዕሚ። መዓረይ፣ ጫማይ ኩሉ ግዜ እየ ዝኣስሮ። ልበይ ግን ፍቱሕ እዩ። ዋው ይለብል። እዚ ቀዳማይ በቃ። እዚ ቀዳማይ ኣነ ብናየ እዚ ቀዳማይ ኢለ ይሰርዖ። እስኪ ሓሳብኩም ኮመንት ላገለጽኩም ንቐጽል። ቀዳሞት ወለድና ብዙሕ ዘዘውትሮ ናይ መስቲካ መጸውዒ። ባድመ። ባድመ። ቀዳሞት ወለድና፣ ቀዳሞት ናይ ቀደም ወለድና። ባድመ ዝበሃል ማስቲካ ነይሩ ቀደም። እሱ ንሕና እና ንበልዖ ነይርና። ኣይትፈልጥዋን ኢኹም እዚኣ። ብዕሪር። ብዕሪር። ሓቂ፣ ሓቂ። ከምኡ በሃል ግን ኣይትፈልጥዋን። እስኪ ሓሳብኩም ኮመንት ላገለጽኩም እስኪ ንቐጽል እስኪ ናብቲ ቪድዮና። ኣብዚ እስኪ ዝምርዓዋ ዝሰኣነት ጓልካ ምሳኻ ትነብር ከላ ይብለና ኣሎ። ንቐጽል። ፖሊስ ክኾኑ ኣለዎም። ባባ፣ ግረም ክፈቱ። እንተይኮይኑ ብእግረይ ሸንዲሐ ክኸፍቶ እየ። ግረም ክፈተኒ። ኣነ ቁሪ እናተቐፍቀፍኩ ናይ ብሓቂ ተባኢልኩም ድዩ? እንታይ ዝበለ ጋኔን ስሂርዋ ወደይ። ኣብታ ሕራይ ክንመጸኪ ኢና። እስኪ ጓለይ፣ እንታይ ገበርናኪ ጓለይ? ሓዲርኪ ኢለ ኣነ ደኣ፣ ሓዲርኪ ሓዲርኪ ኢለኪ እምበር እንታይ? ቀልጢፍኩም ተመርዓዋ ማለት እዩ እዚ መልእኽቲ እዩ ዝሕዝ። እስኪ ሓሳብኩም ኮመንት ላገለጽኩም በተለይ ደቂ ኣንስትዮ። ንቐጽል እስኪ ኣብዚ እስኪ ምኽሪ ካብ ዓባይ ሓፍትኽን ይብለና ኣሎ። ንኣዋልድ እዚ እስኪ። እዘን ንኣሽቱ ናይ ሕማመይ ዊጥ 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 ትብላ ኣለኽን፣ እዚ ዋዒ ኮይንክን ደሎ፣ እሳት ኮይንክን ደሎ ስደት ማለት እዩ። ቁሩብ ዝሕል በላ ኢኽን እሞኒ እንታይ ግበራ መሲልክን? ኣነ ከም ሓፍትኽን ክመኽረክን፣ እንተኽኢልክን ተማሃራ፣ እንድሕር ዘይክኢልክን ከኣኒ ኢድክን እግርኽን ሒዝክን ዓርኪ እንድሕር ሒዝክን ማለት እዩ፣ እቲ ዓርክኽን ጽባሕ ንግሆ ንዓኽን ዝጠቕመክን ድዩ? ብፍቕራዊ ህይወት ክትቅጽል ከለኻ ምስ ሓደ ሰብ ንምንታይ ዝደለካ ትመዝን ኢኻ? ሕተትኦ። ሓደ ሰብ ልዕሊ 18 ዕድመ እንድሕር ኮይኑ የማዛዝን ድዩ? ንሓዳር ኮነኒ ድዩ? ናብራ ኮነኒ ድዩ? በዚ ዕድመ እዚ ኣነ ሓንቲ ጓል ኣንስተይቲ ዓርኪ ክትሕዝ እንድሕር ኮይና እንታይ ከም ምዃኑ እቲ ሰብ እቲ ክትፈልጦ ኣለዋ፣ ክትፈልጣ ኣለክን ማለት። እንተደይ ኮይኑ ምሸት ምሸት ሆ ሆ እንዳበልካ ምስኦም ምምጻእ፣ ሎሚ ምስቲ ሓደ መውጺኻ ኣውጽእዮ ኣውጽእያ ዝበሃል ዘረባ ገዲፍክን ማለት እዩ። ስደት ከቢድ እዩ። በዚ ዕድመ ዘለኽንኦ ንስኽን ከኣ ወይ ክትመሃራ ወይ ክትሰርሓ ወይ ሓዳር ክትገብራ እዩ ዘለክን ማለት እዩ። ካብዚ ኩሉ እዚ ነገራት ሓዲኡ ክትጥቀማ ኣለክን። እንተደይ ኮይኑ እዚ ሕጂ ዘለኽንኦ ንእስነት ማለት እዩ ጽባሕ ንግሆ ኣይትረኽብኦን ኢኽን። እዚ ሕጂ ዘለኽንኦ ጽባቐ ጽባሕ ንግሆ ከምኡ ክትነብራ ኣይትኽእላን ኢኽን። ስለዚ ሓንቲ ካብ ቀንዲ ክነግረክን ማለት እዩ። እቲ ዋዒ ድዩ እቲ ዘለኽንኦ ዕድመ ድዩ ኣይፈልጥን እየ። ብፍላይ እንዳ ባራት ኬድክን ምሸት ምሸት ተማስያ ደቂ ኣንስትዮ ቆልዑ ኣለኽን ማለት እዩ። ንስኽን ክትጥንቀቕኦ ዘለክን እቲ ኣብኡ ዘማስኽንኦ ማለት እዩ። ኣብ ማሕበር ኣብ ሶሻል ሚድያ ፖስት እዩ በልኦ። ሽሻ እንዳሰሓብካ ድዩ፣ እንዳሰተኻ ድዩ፣ ቢራኻ እንዳሰተኻ ድዩ፣ ገለ ፖስት ኣይትበሎ። ነውሪ ኣብ ደገ እዩ ስደት ኮይኑ፣ ኣብ ስደት እዩ ኖርማል ኮይኑ ዘሎ እምበር ኣብ ዓድና ደይ ኖርማል እዩ እዚ ነገር ነይሩ ማለት እዩ። ካልኣይ ከኣኒ ዝኾነ ወዲ ተባዕታይ ማለት እዩ፣ ዋላ 1000 ግዜ ንሱ ሕማቕ ነገር ግበር ንሓንቲ ጓል ኣንስተይቲ ዝምነያ ኣብ ከምኡ ዝነበረት ጓል ኣንስተይቲ እመና ንብለክን ኣለኹ፣ ኣይምነያን፣ ኣይደልያን፣ ኣይርድኦን እዩ፣ ንሱ ዝገብሮ ኣይፈልጥን እዩ። ነታ ጓል ኣንስተይቲ ግን ነውሪ ኢሉ ስለ ዝሓስብ ንስኽን እቶም ኣብኡ ዘለዉ ኣብቲ ዓዲ ዘለዉ ምሳኹም ሓዳር ደይገበሩልክን ካብ ደገ መጺኦም እውን ከምኡ ምስ ዝሪኡኹም ክገብርኩም ኣይትኽእሉን። ስለዚ ነቲ ሓዳር ጥራሕ ደይኮንክን ንህይወትክን ንስድራኽን ንኣሕዋትክን ከተሕፍራ ስለ ትኽእላ እተን ከምኡ ትገብራ ደቂ ኣንስትዮ ከምዚ በቃ ብፕራይቨት ክትገብርኦ ኣለክን። ዝገበርክንኦ በቃ ኣብ ክለብ ደማሲኻዮ ስታ ክገብረ እስኪ ናይዛ ሓፍትና ምኽሪ ብጣዕሚ ደስ በሃሊ፣ በተለይ ንደቂ ኣንስትዮ ክጠቕመክን ኢለ ኣነ ተስፋ ይገብር። እስኪ ናብቲ መጨረሻ ቪድዮና ኮን ኣብዚ እኒው እስኪ ሓደ ሓደ ቪድዮታት እኒው እስኪ ርኢናዮም ንመለስ። እስኪ ኣብዚ ኣስመራ ኣብ ከቢድ ሓዘን ዝኽሪ ናይ 50 ዓመት ይብለና ኣሎ። እስኪ ርኢናዮ ንመለስ ቪድዮ። ያሸንፋል! ፍቅር ያሸንፋል! ፍቅር ያሸንፋል! ተደምረናል! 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 አንድ ሆነናል! እስኪ እቲ ቪድዮ ከምቲ ዝረአኹሞ እዩ ዝመስል። ኣብቲ ናይ መጨረሻ ቪድዮና ኮን ብዛዕባ ሩታ ሓፍትና፣ ቅድሚ ክልተ ሰለስተ መዓልቲ ትዝክሩ ትኾኑ ኢኹም፣ ዶክተር ደባሪ ነገር ከም ዝበላ፣ ካብኡ ድሕሪኡ ኣብ ቪድዮ ሰሪሓ ነይራ ናብ ገዳም ሃምላእትየት ምናምን ምናምን። እስኪ ኣብቲ ገዳም ኮይና ቪድዮ ዝሰርሐቶ እኒሆ ኣብዚ ኦ ጎይታይ፣ በዲለ እንተ ኮይነ ይቅር ግበረለይ፣ ይቅርታ ግበረለይ ትብለና ኣላ ሩታ ሓፍትና። ብጣዕሚ ደስ በሃሊ እንትን እዩ። ናብ ገዳም ኣቲኻ ብዛዕባ ማለት ኣብ ቤተ ክርስቲያን ጸሎት ምግባር፣ ዝሰራሕካዮ ስራሕ፣ ዝሰራሕካዮ ፋውላት ምናምናም ይቅርታ ግበረለይ ኢልካ ንኣምላክ ጸሎት ምግባር፣ ኣምላኽ ኩሉ ግዜ ይቅርታ ይገብረልና እዩ እሞ፣ እስኪ ናይ ሩታ ሓፍትና ቪድዮ ርኢናዮ ንመለስ። ታሪኬን ቀያሪ ውበት ማንነቴን የጠራህ እቲ ተሪኦ ቪድዮ እዚ ኣብቲ ገዳም እዩ። ጌታ አንተ ነህ ረፍቴ፣ ታሪኬን ቀያሪ። ከምቲ ትሪእዋ ዘለኹም ሩታ ሓፍትና፣ ገጻ ላሃምዚ ማለት ዝኾነ ናይ ደባሪ ስምዒት እዩ እኒኦ። ከምቲ ትሪእዋ ዘለኹም ከምዚ ደስ ኢልዋ ኣይኮነ እንትን ኢላ እኒኣ። እና ብጣዕሚ ደስ በሃሊ ላብ ቤተክርስትያን ተመሊስካ ጸሎት ምግባር እግዚኣብሔር ለይገብሮ ነገር የለይ። እቲ ዶክተር ዝበላለ እግዚኣብሔር ንጽቡቕ ይገብረላ ይኾን፣ ፈተና ፈቲኑ ንጽቡቕ ይገብረላ ይኾን ኢለ ይሓስብ ኣነ ሃመ ሓሳብ። ውበት ማንነቴን የጠራኸኝ ጌታ አንተ ነህ። ከምዚ ትሪእዎ ዘለኹም ገጻ ደስ ክብል እያ ትሰርሕ ዘላ። ከምዚ ሩታ ብዘይኮና ንፈልጣ ነርና፣ ወይ ቤተክርስትያን ላኸደት ዋላ ደስ ኢሉ ዋላ ሰሓቐት ምናምን ኢና ንፈልጣ ነርና። ሕዚ ግን በቃ ከምዚ እኒአኩም ዶ ከምዚ ተጸሊእካ ነገር ትሰርሖ ነገር እኒኦ፣ ከምኡ ኮይና እያ ትሰርሕ ዘላ። እንባን አልሰፍርም በመዳፌ የክብር ዜማ ሞልቶ። ብቻ እግዚኣብሔር ምሳኺ ይኹን ክብል ኣይደሊ ኣነ። ኩልኹም እስኪ እግዚኣብሔር ምሳኺ ይኹን፣ እግዚኣብሔር እዚ ፈተና እዚ ንጽቡቕ ይገብረልኺ ንበላ። ማለት እግዚኣብሔር ኩሉ ግዜ ይፍትነና እዩ እሞ ዝልፈተነና ነገር ኣበሊጹ ዕጽፊ ገይሩ እዩ ዝህበና እሞ ንሩታ ለለ ፈተና እግዚኣብሔር ንፈተና ኮይኑ እግዚኣብሔር ፈቲንዋ፣ እዚ ትሞቲ ኢኺ ከምዚ ህንዲ ዘዕለት ምናምን ተባለቶ ንጽቡቕ ይገብረላ ክብል ኣይደሊ። ኩልኹም እስኪ ሓሳብኩም ኣብ ኮመንት ላስፈርኩም። ዮ ጋይስ፣ ናርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።